ሄሎ። ኣቤት፣ መን ክብል? ደሓን ንግዚኡ ሽመይ ይተዓቀበለይ። ደሓን ዲኻ ዝሓወይ? ንዓኺ እየ ደልየ ዝሓፍተይ። ንዓይ ደኣ እንታይ ደሊኻኒ? ንመውስቦ። ስድራኺ ኣብዚ ስለ ዘየለዉ ግን ሽማግለ ክሰድድ ኣይከኣልኩን። ሶሪ። ውሽ። እስከ በጃኻ። እዚኣ ከምዚ ተስሕቓ ገለ ኢልካ ጥራይ ሓሲብካ ተዛሪብካኒ ከይትኸውን። ፈጺማ እያ ተስሕቕ። ብዝኾነ ክጻወተኪ እየ ጸኒሐ። ኣነ ደኣ እሞ ንጽቡቓት እየ ዝሓትት እምበር ንዓኺ ደኣ ምናልባት ከም ሓፍተይ። ወይንታኸ ክፍእቲ እያ ዝበለካ ሰብ ኣሎ ድዩ? ጽብቕቲ ዲኺ ኸ? ኖ፣ ኖ፣ ወይንታ ኸዓ ኩሉ ግዜ እኮ ዝኾነ ነገር ክትነግረና ኣይደልን እዩ። ዋ፣ ኣርሴማ፣ ደሓን ዲኺ? ዋ። ወይንታ፣ ንሕና እኮ ኣሕዋትኪ፣ ደቂ ገዛኺ ኢና። ንዓና ዘይነገርኪ ደኣ ንመን ክትነግሪ? እሞ እንታይ? ዋላ ኣሕዋተይ ኩና፣ ደቂ ገዛይ ኩና፣ እቲ ናይ ውሽጠይ ግን ንውሽጠይ እዩ። እንታይ ደኣ ኩሉ ነገር ክነግረክን ኣለኒ?